مشاهدينا، أهلا ومرحبا بكم. ما زلنا نتواصل معكم في هذا اليوم الجميل ومناسبة عيد الأضحى المبارك، أعاده الله علينا وعليكم باليمن والخير والبركات. مشاهدينا، ما زالت فقراتنا تتنوع بمناسبة هذا اليوم، ولدينا فقرتين في البرنامج التالي، دردشة مع حكام مختلف المناشط الرياضية وانطباعاتهم وذكرياتهم عن التحكيم والمواقف الطريفة التي تحدث لهم في مجال التحكيم في كرة القدم والسلة وغيرها من المناشط الرياضية. أيضا هناك فقرة مع أحد المناضلين كبار السن والذي بلغ 100 عام وما زال يتمتع بصحة جيدة وذاكرة جيدة. نتمنى أن نكون خفاف الظل عليكم في هذا اليوم وهذه المناسبة. ክቡራት ተኸታተልትና፣ ብነቕርበልኩም ዘለና መደባት ተዓግቡ ክትህልዉ ተስፋና እዩ። ስዒቡ ዝቐርብ መደብ ዕላል ምስ ደያኑ ኩዕሶ እግሪ ዝተኻየደ ኮይኑ፣ ኣብ ሕሉፍ ተመክሮኦም ዘጋጠሞም ኮነ ብሓፈሻ ብዛዕባ ዳንነት ዝምልከት ንኹሉ ብምጥቕላል ጋዜጠኛ ኣማኑኤል ኣልኣዛር ኣዳልይዎ ኣሎ። ኣዛናዪ ዝኾነ ትሕዝቶ እዩ። ሰናይ ምክትታል። ካብኡ ቀጺሉ ድማ ወዲ 100 ዓመት ተጋዳላይ ኣቦ እዩ። እዚ ዝሓለፎ ናይ 25 ዓመት ናይ ቃልሲ ተመክሮን እዚ ሕጂ ረኺብዎ ዘሎ ጸጋን መቐረት ናጽነትን ከመይ ከም ዘስተማቕሮ ብምጥማር ጋዜጠኛ ዘርኢት ወልደየሱስ እውን ነዚ መደብ እዚ ኣዳልይዎ ኣሎ። ሰናይ ምክትታል ንብል። ደጊምና ደጋጊምና ርሑስ ዒድ ኣልኣድሓ ንመላእ ህዝቢ ኤርትራ ኣብ ውሽጥን ወጻእን ዝርከብ። ነታ ቢታ ትበሃል ጋንታ ኣትዋ ኣብቲ ዓዲ ማለት እዩ። እቶም ናይ ቲፒ ማዚን ብኣንጻራ ስለ ዝኾኑ ዓዲ ተኹሲ ብተኹሲ ገይሮሞ በቃ። ዳርጋ እቲ ተኹሲ ልክዕ ከምዚ ከቢድ ታሽሚ እዩ። እዚ ምሳና ዝነበረ ብድሕሪ እዩ ነይሩ። ማርያም ኣስመሪ! ታክሲ ናይ ገዛ ኣላ ልሕዛ ኣነ። ሕጂ ምጽእ ተኢለ ጅም ተበል ኣብ ፍርቂ ገለ ምስ በጻሕና፣ ኣኽርያ፣ ኣኽርያ፣ ኣኽርያ! እንታይ እዩ ኮይኑ ኢለ ጎየ ገለ ካብ ኔው ስፖርታ ተመሊሰ ምስ መጻኹ፣ እዋይ ኬፍ ዘለኪ ኢሉ። ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ርሑስ በዓል ዒድ ኣል ኣድሓ ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ከምኡ እውን ምስ ምክልኻል ሓይልታት ንብል። ዝኸበርኩም ተዓዘብቲ፣ ከም ዝትከታተልዎ ዘለኹም ኣገልግሎት ቴሌቪዥን ኤርትራ ንድምቀት እዚ በዓል ብምባል ዝተፈላለዩ ትሕዝቶታት ዘለዎም መደባት በብሰዓቱ ናባኹም የብሎ ኣሎ። ንሕጂ ኣብ ቤት ጽሕፈት ሃገራዊ ፌደሬሽን ኩዕሶ እግሪ ኤርትራ ኢና ዘለና፣ ኣብ ኣዳራሹ። ኣብዚ ዓዲምናዮም ዘለና ድማ ኣብ ጸወታ ኩዕሶ እግሪ ነጋውስ ተባሂሎም ዝግለጹ ደያኑ እዮም ክኾኑ ኩሎም። ሓቀይ ድየ? ድላይኩም ኢኹም ትገብሩ። ዳኛ በላይ እያ ኣብ ኩዕሶ። ጽቡቕ። እሞ መጀመርያ በቶም ገዳይም ክንጅምር ኢና። እቲ ዕላልና ኣብ ጸወታ ኩዕሶ እግሪ ንደያኑ ዘጋጥሞም ነገራት ኢና ክንድህስስ ክንፍትን። ንኹልኹም ተዓዘብቲ ከኣ ነዚ መደብ እዚ ምሳና ኮይንኩም ክትስዕብዎ ንዕድም። መጀመርያ ብርሃነ ዳኘው ጃሎ፣ ኢንተርናሽናል ዳኛ ኔርካ፣ ተጻዋታይ ኩዕሶ እግሪ እውን ኔርካ ኢኻ። ዳንነት ክበሃል ከሎ እንታይ እዩ ኣብ ስፖርት? እንታይ መስለካ፣ ዳኝነት፣ ሶሪ፣ ዳኝነት ክበሃል ከሎ መጀመርያ ኣብ ሓደ ሰብሲ ኣብ ጸወታ፣ ብጸወታ ክሓልፍ ኣለዎ እየ ዝብል ኣነ ብናተይ ወገን። ተጻዋታይ እንድሕር ኔርካ ምናልባት ኣብቲ ዳንነት ክትኣቱ ከለኻ፣ እንታይ እቲ ሰብ ወይ እንታይ ተጻዋታይ ብዙሕ እዩ ክምረካ ዝኽእል። ሕጂ ኣብቲ ሽዑ ኣብቲ ዳንነት ምስ ኣተኻ፣ እቲ ዳንነት ዋላ ሓንቲ ሽግር ኣይፈጥረልካን እዩ ንክትመርሖ ማለት እዩ። ሕጂ ናይ ኤርትራ ጸወታ ኩዕሶ እግሪ ንዳንነት ዝብድህ ድዩ? ከመይ እስኻ ተበዲሀ ሓሊፈ ዶ ትብል? እወ፣ ኣነ እንታይ ክብል ደልየ መስለካ፣ ቀደም ማለተይሲ፣ 75፣ 76 ተጻዋታይ ናይ ጋንታ ኣዱሊስ እየ ነይረ። ኣብቲ ግዜ ዝነበርናሉ ግዜ ሓያላት ተጻወትቲ እዮም ነይሮም ኣብ ኤርትራ። ኣነ በዓል ኣይቮሪ ኮስት፣ ናይጀርያ ዘለዎ ተጻወትቲ ሲ ኣብ ኤርትራ ነይሮም ኢኻ ትብሎ። በዓል ተስፋንኬል ዳኘው፣ በዓል ጎደፋይ ባሊላ፣ ወዲ ወልዱ ገለ ክትዝክሮም ከለኻ ምስኣቶም ኮንካ ክትጻወትሲ ስጋዕ ክንደይ በዳሂ እዩ ነይሩ እየ ዝብሎ ኣነ። እንታይ ዓይነት ተጻወትቲ ነይሮም? ምናልባት እቲ ማስ ሜድያ ስለ ዘይነበረ እዩ እምበር ኣብቲ ግዜ እቲ ዝነበረ ጸወታ ተትሪኦ ዋላ እዚ ፕሪምየር ሊግ ዘሎ ሕጂ ልክዕ ዘሰይም ከምኡ ተጻወትቲ እዮም ነይሮም። ንእሽተይ ከማንሲ ኣንፈት ተትህልዎ ነቲ ቆልዓ ሕጂ ዘሎሲ እቲ ፕሪምየር ሊግ ከማን ኣይምዘከሮን ነይረ እየ ዝብል። ሓያላት ተጻወትቲ ነይሮም። ሓያላት ዳያኑ ነይሮም። በዓል ዮሃንስ፣ በዓል ኣባቡ፣ በዓል በርሀ፣ እዚኣቶም እዮም እቶም ዳያኑ። እንታይ ጸገም ነይሩ? ተጻዋታይ ምስ ዳኛ ፈጺሙ ኣይዛረብን ነይሩ። ካብ ዝገርማካ ንሕና ሕጂ ከም ተጻዋቲ ነይርካ ትመጺኻ፣ መጺኻስ ነቲ ዳኛ ኣብ ቅድሚኡ ደው ኢኻ ትብል። መጺኻ ኒሉ ጥራይ እዩ ክሳይ ዝገብረካ። ኣብዚ ኮ ጸርፍን ገለን እዮም ዝጉስኹልካ። ኣብዚ ሕጂ ዘሎ ብሕልፊ ኣብዚ ምዕቡል ጸወታ ማለት እዩ። ኣብዚ ሕጂ ዘሎ ጸወታ እንደ ትቑሕሞ ኢኻ እምበር። ስለምንታይ ኢኻ ቑሒምካያ ስቕ ትብል? እዎ፣ እንታይ መስለካ፣ ኣብ ክሳይ እንዲኻ ትበጽሕ። እታ ጋንታሲ ብዙሕ ወጻኢታት ኣውጺኣ፣ ብዙሕ ወጻኢታት ኣውጺኣ፣ ገንዘብ ኣውጺኣ፣ ክንደይ ትሬን ጌርና ኣብቲ ውሽጢ ምስ ኣተወት እንድሕር ደኣ ሰብ እንታይ ክርኢ ይመጽእ መስለካ? ንዳኛ እኮ ኣይኮነን ክርኢ ዝመጽእ፣ ንተጻዋታይ እኮ ይኽሪ። ሮናልዶ እንዳተጻወተ ከሎ ኣነ ንሮናልዶ ጸሪፉኒ ኢለ ብቐይሕ ካርድ እንድሕር ኣውጺኤሲ ሰብ ገዲፉኒ ኸይድ ነቲ ሜዳ፣ ሓቀይ እንደ መን እሞ ክርኢ? ሕጂ ንስኻ እንታይ ኢኻ ትገብር መስለካ? ሓደ ሓደ እንታይ ትገብሮ ግን ነቲ ሰብ ነቲ ተጻዋታይ ከተቃልዖ ጥራይ ኣብቲ ህዝቢ ከተቃልዖ ትፍትን። ግደፍ ገለ እንዳበልካ ቀሰይ እንዳበልካ ክጸርፈካ እዩ። ንጸረፍ ኢና እኮ ብዙሕ ግዜ ተጸሪፍና ኢና። ኣብ ዝገርመካ ግን እንታይ ኢኻ ትብል? ትም ኢኻ ትብል። ጽቡቕ፣ ሃራይ ንበርሀ እስከ ሃቦ። ኣብ ናይ ውሽጢ ሃገር ክዕልለና ጸኒሑ ጃሎ። በርሀ፣ ኣብ ብዙሕ ኣጋጣሚታት ኣብ ደገ ከይድካ ዓበይቲ ጸወታታት መሪሕካ ኣለኻ። ቅድሚ ሕጂ እውን ኣብ ሓደ መደብ ኣዕሊልና ነይርና። እስኪ ካብቲ ደገ ከይድካ ዘጻወትካሉ ፍሉይ ፍጻሜ ኢልካ ትዝክሮ ኣጋጣሚታት እንተሎ፣ ምስኡ እውን ቅድሚኡ ዳንነት እንታይ እዩ ግልጽ ኣቢልካ ናብቲ ኣጋጣሚታት ክትኣቱ። ሓራይ፣ መጀመርያ ርሑስ በዓል ይግበረልና ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ማለት እዩ። ቀጺልና እንታይ ኢና ክንብል ኣማኑኤል፣ እቲ ሓፈሻዊ ብዛዕባ ዳኛ እንድሕር ተዕልል ኮንካ ነዊሕ እንድዩ፣ ገፊሕ እዩ ዳኛ። ዳኛ እንታይ ምዃኑ ርዱእ እዩ ማለት እዩ። ንክልተ ጋንታታት ብልክዕ ብኒውትራል ኮይኑ ዝዳኒ ሓደ መንጎኛ ማለት እዩ። ልክዕ ከምዚ ቤት ፍርዲ ማለት እዩ። ተኻሲስካ ምስ ቀረብካሲ ኩዕሶ ከምኡ ማለት እዩ። እንጂ ቀጺለ ግን እንታይ ክብለካ ዝኽእል መሲልካ፣ በዚ ኣጋጣሚ ነቲ ገለ ገለ ነቲ ህዝቢ ኢንጆይ ንክንገብሮ እዩ እቲ መደብ። ገለ ኣብዚ ዘጋጠመና ኣብቲ ቁም ነገር ዘይኮነስ ኣብቲ ዘጋጠመና ነገር ክንኣቱ። ኣነ እኳ ይዘከርኳን ነይረ፣ ግን ኣብዚ ኣብ ጸጥና ሕጂ ከዘክሩና ጸኒሖም። ኣብ ዝሓለፈ ዓመት ኣብ ኮንጎ ከይድና ነርና ዲያኑ ናይ ኤርትራ። ሕጂ መነመን ንምጽዋት እዩ? ደሓን ሽም ኣነ ባዕለይ ስለ ዘለኹ ሽመይ ኦልሬዲ ፈጭናዮ ኣለና። እቶም ሰለስተ ግን ምሳይ ነይሮም፣ ኣጋጣሚ ኮንጎ ከይድና ነርና። ሕጂ እቲ ጸወታ ኣብቲ ጥሪ እንድጅምር እቲ ናይ ክለባት፣ ድሓር ንዓና ኣብቲ ናይ ወርሒ 5 ጉንበት ኢና ከይድና። ጸወታ ኣብ ትርር ዝበለ ኣብ ዳርጋ ናብተን 4 ናብተን 6 ዝሓልፋ እዩ ነይሩ ጸወታ። ኣዝዩ ወሳኒ ጸወታ እዩ ነይሩ። ሕጂ ኣብ ኮንጎ እንድሕር ደኣ ከይድና ክልተ ዓበይቲ ጋንታታት ኣለዋ፣ ቲፒ ማዚምበን ቪታ ዝበሃላን። ሕጂ ኣጋጣሚ እታ ቪታ እያ ትጻወት ነይራ። ሕጂ ክልቲኤን ከኣ ኣንጻር እየን እተን ጋንታታት። እቲ ስቴድየም እንድሕር ናይ ኮንጎ ርኢናዮ ከይድና ሓደ ኦሎምፒክ ዘዳለወ ከባቢ 76,000 ዝሕዝ ስቴድየም እዩ። ብስእሊ እውን ተሰኒዱ ምጺናዮ ኣለና። ኣዝዩ ገፊሕ እዩ፣ ህዝቢ መሊኡ እዩ፣ ብጣዕሚ ጸወታ ከቢድ እዩ ነይሩ። ሕጂ ግን እቶም ቲፎዞ ፍርቆም ናይ ቲፒ ማዚምቤ ኣንጻራ ነታ ጋንታ፣ ነታ ቪታ። እታ ቪታ ኸኣ ከምኡ ነይሩ። ሕጂ ኮፍ መበሊኦም ግን ፍሉጥ እዩ፣ በዝን በዝን ነይሩ። ጸወታ ይካየድ። ሕጂ እቲ ሓደ ካባና ዝነበረ ናይ መጀመርያ ገያሻ እዩ ነይሩ። እቶም ሰለስተ ተመክሮ ዝነበረና ተመላሊስና ኢና። እቲ ሓደ ግን ጋሻ እዩ፣ ንእሽተይ እዩ፣ ሽዑ እዩ ዝዓቢ ኢልና ተስፋ ዝገበርናሉ ንፉዕ ቆልዓ እዩ። ድሓር ኣብኡ ምስ ኣተና እዚ ኮሚኒኬሽን ኣሎ። ሕጂ ኮሚኒኬሽን ምስ ኣተካ ኣነ ዝዛረቦ እቶም ሰለስተ ፈልጡ ሰምዕዎ፣ ኣነ እሱ ዝዛረቦ ኣነ ሰምዖ ማለት እዩ። ሕጂ እቲ ዕላል እናጋበርካ ኢኻ ተካይድ ጸወታ። ጸወታ ተጀሚሩ ከቢድ ጸወታ ይኸይድ ገለ ጸወታ፣ እቶም ሓደ ጎል እቱ፣ እቶም ሓደ ጎል እቱ፣ ከባቢ 76 ደቂቕ ምስ በጽሐ ክውዳእ ዳርጋ 14 ደቂቕ ምስ ተረፎ ነታ ቪታ ትበሃል ጋንታ ኣትይዋ ኣብቲ ዓዲ ማለት እዩ። እቶም ናይ ቲፒ ማዚምበ ኣንጻራ ስለ ዝኾኑ ዓዲ ተኹሲ ብተኹሲ ገይሮሞ በቃ። ዳርጋ እቲ ተኹሲ ልክዕ ከምዚ ከቢድ ታሽሚ እዩ። እዚ ምሳና ዝነበረ ብድሕሪ እዩ ነይሩ። ቧ ማርያም ኣስመሪት። ነዛ ሜዳ ገዲፍዋ ከይዱ ሓድሽ እዩ። ኣታ ቆልዓ ኣጆኻ ናይ ቲፎዞ እዩ ገለ ኢልና። ማርያም ኣስመረይቲ ኣውፅኒ በቃ ኣነ ቧ እንታይ ዳ እዩ እዚ? እንታይ እዩ ዝግበር? ኣታ ቆልዓ ስኢልካ ቀፅል ፀወታ ኣጆኻ ወላ ሓንቲ። ሕጂ ኩዕሾ ከዓ ትኸይድ እያ ዘላ ጎል ከይትኣቱ ገለ መለ። ሕጂ ኣብ ምርግጋእ ናቱ ዳርጋ ቁሩብ ግዜ ወሲድና ማለት እዩ። ናይ መስመር ድዩ ዋላ ማእኸል ዳኛ? ኖ፣ ኖ፣ ኣብ መስመር እዩ ነይሩ። ኣብ መስመር እዩ። ሕጂ ዳርጋ ደያኑ ኩሎም ኣብዚኣ ዘለዉ ፈልጥዎ እዮም። ኩላህና ጆክ ኢና ንስሕቐላ እዚኣ። ሓንቲ እውን በዛ ኣጋጣሚ ፀወታ ኣብ ካልኣይ ዲቪዥን ማለት እዩ ኣነ ዝጀመርኩሉ። ኣነ መጀመርያ ዝበዝሐ ዘፃወታ ኣነ ኣብ ማእከላይ ዳኛ እየ ፃዊተ። ድሓር ናብቲ ኢንተርናሽናል ክሰግር ከለኹ ግን ምስ ዝነበረ ኮታ ገለ ኣብ መስመር ክትከውን ኣለካ፣ ኣብኡ ይሓይሽ ንዕቤት ናትካ ገለ ተባሂሉ ናብኡ ሰጊረ ማለት እዩ። ሕጂ ማእከላይ ዳኛ እንዳተፃወትኩ ከለኹ ኣብ ቺቸሮ እዩ ነይሩ። ሕጂ ውዕውዕ እዩ ነይሩ ፀወታታት፣ ከምዚ ናይ ሕጂ ታሽሚ ይኮነን፣ ስታድዮም መልእ ገለ መልእ። ሕጂ ስምዒት ነይሩ እቲ ፀወታ፣ ስምዒት ነይሩ። ናይ ዋንጫ እያ ንፃወታ ነይረን። ሕጂ እታ ሓንቲ ጋንታ ምስ ኣተወት ኣብ 54 ደቂቕ እቲ ሓደ ተፃዋታይ ነቲ ሓደ እንዳኸደ ከሎ ላስት ማን ነይሩ ኣትሪፎ። እታ ጎል እንድሕር ሓሊፉ ንጎል እያ። ምስ ኣትረፎ በቲ ሕጊ ናህና ከዓኒ ኣብ መጨረሻ እንተ ደኣ ኣትሪፎ እቲ ተፃዋታይ እቲ ተኸላኻላይ ማለት እዩ ብቀይሕ ካርድ ኢኻ ትፀጎ። ድሓር መፂኡ ጣዕ ምስ ኣበሎ ኣነ ቀጥታ ቀይሕ ምስ ኣበሎ ኣታ በለ ሕጂ እቲ ኣንፃር ማለት እዩ። እምባ፣ እንታይ ኮንካ? ሰጊጎ እየ እኮ ገለስ። እዚ እሞ ኣትሪፎ እኮ እዩ። ዋ፣ እሞ እንኮላይ ካብ ገዝኡ ድየ ክሰጎ? ካብ ሜዳ እኮ እየ ዝሰጎ ኣነ። ወይ ኣብዚ ኢኻ መርክኻልካ ደሊኻ። እታ ቀያሕሲ ውሒዳቶ እዩ ድብል ዘሎ። ውሒዳቶ። ልዕሊ ቀያሕ የብልናን ንሕና። ሕራይ፣ ጽቡቕ፣ ክንሰግር፣ ሕራይ፣ ኣቶ ኪዳነ ብርሃነ፣ መምህር ኣካላዊ ብቕዓት ናይ ደያኑ ብምዃን ኣብ ምስራሕ ኣለኻ። ኣካላዊ ብቕዓቶም ከመይ እዮም ደያኑና ምስ ናይ ካልኦት ሃገራት ኣፍሪቃ ብምንጽጻር? እወ፣ ክትሪኦ ከለኻ ሓቂ ዘረባ ሓይሽ፣ ኣዝዮም ሓያላት እዮም ናህና። ጥራሕ እንታይ እዩ፣ እቲ ግዜ ዘይምርካቦም ጥራይ እዩ። ምኽንያቱ እቲ ናህና ስራሕ ብምሉኡ ፋሕ ዝበለ ስለ ዝኾነ፣ ብሓደ ተሰሪዕካ፣ ኣብ ሓደ ቦታ ኾንካ፣ ኩልኻ ብሓደ መምህር ተመሪሕካ ክትፃወት ከለኻ፣ ኣዝዩ እቲ ትሬኒን ዝማዕበለ ምኾነ። ገሊኡ ንግሆ መፅእ፣ ገሊኡ ሰዓት 10 መፅእ፣ ገሊኡ ከዓ ምሸት ስለ ዝመፅእ ግን ነቲ ትሬኒን ኩሉ ግዜ ኣቬላብል ኣይኮነን እቲ ትሬኒን ዝኾነልካ። በዚ ምኽንያት እዚ ግን ቁሩብ ካብቲ ክስታይ ድሕር ይብሉ እምበር ኣዝዮም ሓያላት እዮም ምስቶም ካልኦት ክሪኦ ከለኹ። ዳኛ ኣብ ምውሳኑ እዩ እቲ ሓይሉ ዝምዘን፣ እወ። ዝህቦ ውሳኔታት። ሕጂ ዓበይቲ ሃገራት ኣለዋ፣ ዓብዪ ናይ ኩዕሶ ውድድር እናሃለወን ደያኑ ግን ደይብለን ብደረጃ ዓለም። ገሊአን ከኣ ንኣሽቱ ሃገራት እንከለዋ ኣብ ዓበይቲ መድረኻት ከኣ ደያኑ ከእትዋ ከኣ ትሪኦ። ሕጂ እዚ ዓቕሚ እዚ ካበይ እዩ? ይወራረስ ድዩ ኣብታ ሃገር? ወላስ ብኸመይ ይጠሪ? እስከ ቁሩብ ካብቲ ተመክሮ። እወ፣ ልክዕ ምውርራስ ክህሉ ኣለዎ። ምኽንያቱ እቲ ንእሽትለይ ነቲ ምዕባዩ ሪኡ፣ እቲ ዓቢ ኸኣ ነቲ ዝዓበየ እናረኣየ እንድሕር ዓብዩ፣ ኩሉ ግዜ ሲ ዓወት ኢኻ ተምጽእ። በርከ ናይቲ ምዕባይካ ኢኻ ትርኢ። ስለዚ ናህና ደያኑ ዝነበሩ ብዚ ኸኣ ኣዝዮም ሓያላት ደያኑ ነይሩ። ዋላ ብኢትዮጵያ ደረጃ ክጻወቱ ከለዉ በዓል መጢጥ ንብሎም ነበርና። በዓል እዚ ብዙሓት ደያኑ ነይሮም። ከይዶም ኣብ ኣፍሪቃ ክጻወቱ ከለዉ፣ ዋላ ከይዶም ኣብ ኢትዮጵያ ክጻወቱ ከለዉ፣ እቶም ዝሓየሉ እዮም ነይሮም። ሕጂ ናታቶም ሪኦም ከኣ እቶም ናህና ደያኑ ከኣ ልክዕ ከምኡ እዮም ቀጺሎሞ። ሕጂ በዚ ምኽንያት እዚ ተወራሪሱ ተወራሪሱ ስለ ዝመጽእ፣ ኣብ ደምናሲ ኩዕሶ እግርን ዳንነትንሲ እቱው እዩ ኣብ ኤርትራ ኢለ ኣነ ድሓስብ። በዚ ምኽንያት እዚ ኣዝዮም ሓያላት እዮም። ሕራይ፣ ተወሳኺ ኣላቶ መስለኒ ጃሎ። እወ፣ ኣነ እንታይ ክብል ደልየ መስለካ፣ ደያኑ ኣብ ኤርትራስ እንታይ ዓይነት እዮም እንድዩ ዘሎ፣ ኪዳነ ክገልጾም ጸንሐ። ኣነስ ምስ በዓል ጫረ፣ ዳንኤል ጫረ ትፈልጦ ኢኹም። ዳንኤል ጫረ፣ ወዲ ኢሰት፣ ብርሃነ ተሽም፣ ክብሮም ኪዳነ፣ ንጉሰ ተኸስተ፣ እዚኦም እቶም ሓያላት ዝነበሩ ኣብ ኤርትራ ደያኑ እዮም። ንሕና ብተኻእለ መጠን ንዓታቶም ንኽንትኪ ኢና ክሳይ ንገብር ነርና። መብዛሕትኡ ግዜ ኣነስ ምስ ዳንኤል ጫረ ራብዓይ ዳኛ ኮይነ የቢለ። ግን ስጋዕ ክንደይ እዮም በዓል ዳንኤል ጫረ ጉርሒ ዘለዎም። ዳንነት እኮ ሎው ኦፍ ዘ ጌም፣ ልክዕ እኮ ሎው ኦፍ ዘ ጌም ኣንቢብካዮ ኣብቲ ሜዳ ክተተግብሮ እንታይ እዩ ዝብለካ? ሎው ኦፍ ዘ ጌም ከምዚ ዝበለ እኮ። ግን ባዕልኻ እንታይ ኢኻ ትገብሮ? ነቲ ሎው ኦፍ ዘ ጌም፣ እቲ ህሞት ናይቲ ጸወታ እዩ ዝመርሓካ። ተረዲኻኒ? ኣብ ናይ ዓለም ዋንጫስ እንዳሸንድሖ ከሎ እቲ ዳኛ ግን ሸለል ኢሉ ሓሊፉ። ቅድሚ ሕጂ ብኸመይ እዩ እቲ ሎው ኦፍ ዘ ጌም ብኡ ዲኻ ትሰርሕ? ብኡ እንድሕር ትሰርሕ ኮንካ እሞ፣ ሓሓሙሽተ ተጻወቲ ሒዝና ምተረፍና። ሕጂ ኣብ ኤርትራ እንታይ ዓይነት ደያኑ ነይሮም እንድሕር ኢልና፣ ኣብ ኤርትራ እቶም ዝሓየሉ ደያኑ ካብ ኣፍሪቃ ኣብ ኤርትራ እዮም ነይሮም። ዳንኤል ጫረ ንርእሱ ሓያል ዳኛ ነይሩ። ወዲ ኢሰት፣ ተኸስተ፣ ብርሃነ ተሽም ኣዲስ ኣበባ ብዙሕ ዳንነት ገይሩ። ከምኡ እውን እዚ መን እዩ ተሓል? ኢሳቅ፣ በዓል ኢሳቅ ተኸሰተ ዝበሃሉ ነይሮም፣ መስመር ደያኑ ነይሮም። ንፉዓት፣ ኩሎም እዮም ንፉዓት ነይሮም። ሕጂ ናይ መን እዮም፣ ንሕና ከዓ ናይ መን ኢና ተኪእና እንድሕር ኢልካንሲ፣ ንዓታቶም እንዳረኣና ኢና ዓቢና። ምኽንያቱ ዳኝነትሲ ትኽኢልካ ኣብቲ ዝዓበየ ፀወታታት ክመፅእ ኢልካስ ክትብል የብልካን። ምኽንያቱ ዳኛ ከ መን እዩ ዝመሃር? ካብ ዳኛ እዩ ዝመሃር እምበር ካብ ሕጊ ኣይኮነን ድመሃር። እቲ ተፃዋታይ ማርኮ ንኣብነት እንድሕር ፅቡቕ የፃወት ኣሎ፣ ማርኮ እንታይ ዓይነት ፀወታ የፃወት ኢለ ኣነ ንዑ እየ ክዕዘብ ዘለኒ እምበር ብዛዕባ ናይ ማርኮ ሕማቕ ኣፃዊቱ ኢለ ኣነ እንድሕር ዝሓስብ ኮይነ ምዕባለ ከማን ከምፅእ ኣይክእልኒ። ምናልባት እቲ ናይ ኤርትራ ደያኑ ብፍላይ እዞም ክጠቕሶም ዝጸናሕኩም ኣብ እዋን መግዛእቲ ዝነበሩ ሓያላት ድገብሮም ገለ ካብቲ ምስ ብዙሓት ተጻወትቲ ኣብ ዝነበሩሉ ኣብቲ እዋን እቲ ንዕልሎ ዝነበርና ኣንጻር ናይ ኢትዮጵያ ጋንታታት ኣብ እትጻወተሉ እታ ናይ ኤርትራ ጋንታ እንተተዓዊታ ኣብቲ ስቴድዩም ክመጽእ ዝኽእል ሽግራት ኣጽኒዖም ነዚ እውን ንምዕራፍ ተባሂሉ ካብቲ ሕጋጋት እናወፁ እናመዛዘኑ ዝመርሑ ፀወታታት ብዙሕ ነይሩ። እስኪ ምስዚ ብምትሕሓዝ። እንታይ መስለካ፣ ንሕና ኣብ ግዜ መግዛእቲ ሲ ኣዱሊስ ተፃዋታይ እየ ነይረ ኣነ። ልክዕ ጊዮርጊስ መፁ ነይሮም፣ ምድሪ ጦር፣ ኣየር መንገድ። እዚኣቶም ሕጂ እንታይ ኢኻ ትገብር? በዓል በርሀ ገረማርያም ሲ ንርእሶም እውን ጉራሓት እዮም ነይሮም ኢኻ ትብሎ። እዚኦም ነቲ ፀወታ ብኸመይ መንገዲ እዮም ክዱ? ዋልያ እንድሕር ፀወታ ኣለኻ፣ ሕጅስ ምስ ዋልያ እንድሕር መዓት ጦር ሰራዊት እዮም ዝኣትዉ ብላዕሊ። ሕጂ እቲ ዳኛ እውን ነብሱ ከድሕን ይደሊ። እሱ ሕጂ ናቱ ሲስተም ይጥቀም። እቲ በርሀ ብሕልፊ በርሀ ገረማርያም ናይ ብሓቂ ሓያል እዩ። እታ ፀወታ ሕጂ እንታይ ክገብራ ይደሊ መስለካ? ሓደ ብሓደ እንድሕር ኣውፂዋ ሽግራት ኣይፈጥረሉን። ብኸመይ መንገዲ ሓደ ብሓደ ከውፃ ይደሊ? ምኽንያቱ ወላ እስኻ ፅቡቕ እንዳበልካዮ ከለኻ ዝኾነ ፋወል እንዳበለ ነቲ ፀወታ ብሎክ ገብሮ። ዓመት ንዓመት ይዕቑር ፍቕሪ ምስ ጥዕና ሽሻይና ክኹመር ከም ትምኒትና። ርሑስ በዓል፣ ርሑስ በዓል፣ ርሑስ በዓል፣ ዓመት ጽጋብ፣ ዓመት ራህዋ ይግበረልና። ዓመት ንዓመት ይዕቑር ፍቕሪ ምስ ጥዕና ሽሻይና ክኹመር ከም ትምኒትና። ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ፣ ከምዚ ትከታተልዎ ዘለኹም በጋጣሚ በዓል ዒድ ኣል ኣድሓ ምስ ደያኑ ፀወታ ኩዕሶ እግሪ ናይ ሃገርና ነካይዶ ዘለና ዕላል ቀጻሊ እዩ ዘሎ። ሕጂ እውን ኣብ ንጡፍ ስራሕ ምስ ዝርከቡ ሰለስተ ደያኑ ናብ መድረኽ ዓዲምና ኣለና። ኣሽማትኩም እናላለኹም ድሓር ናብቲ ዕላል ክንኣቱ። መጀመርያ መን ክብል? ፌደራል ዳኛ ጴጥሮስ ዮሴፍ ይበሃል። ሕራይ፣ ፌደራል ዳኛ ጴጥሮስ፣ መጀመርያ ናብ ዳንነት ክትኣቱ ብኸመይ ሓሲብካዮ? ካብ ግዜ ንእስነትካ ስሕበካ ድዩ ነይሩ ወላ ኣጋጣሚ? ኣጋጣሚታት እዩ። ኣብቲ ግዜ ተፃወትናሉ ኣነ መጀመርያ ምስ ጋንታ መምሃራን እየ ተፃዊተ። ኣጋጣሚ እቶም ናይ ጋንታ ብርሃን ተፃወቱ ዝነበሩ ከዓ ኣብ ሰራዊት ከይደ ዕረፍቲ ምስ መፃኹስ ተረኣኽዎም ሲ ብምሉኦም ደያኑ ኮይኖም ፀኒሖሙኒ። እታ ጋንታ ተመሊሳስ ፋሕ ኢሎም ኣብ ዳንነት ክነጥፉ ፀኒሖሙኒ። ሕጂ ከይተበልኩ ትሬን ክገብሩ ኢለ ኣብ ባርካ ተረኣኽዎም ሲ ናይ ምሕዝነት ስቕ ኢሎም ናይ ትሬን ገብሩ እሞ ኢታ ተበልክዎም ሲ ደያኑ ኮይንና ኢሎም። ዳሕራይ ቦታይ ምስ ከድኩ፣ ኣብቲ ቦታ ምስ ከድኩ ከዓ ኣጋጣሚ እቲ ናይ ዳንነት ኣብ በዓል ባረንቱ ዳንነት ፀገማት ነይሩ። ሕጂ ናይ ሰራዊት ክነፃወት ኢልና ክንሕግዝ ናይ ኣብ በዓል ኡጋና እንዳኸድና ሽዑ እቲ ናይ ዳንነት ክስታይ ሰሪፀኒ ማለት እዩ። ኣብ ናይ ሰራዊት ፀወታታት ሲ ዳኒኻ ኣለኻ ብዙሕ ማለት እዩ? እወ፣ ከይተምሃርኩ ከለኹ ኣብቲ እቲ ዝነበረ ሽግር እንዲ ዘፃውተካ ተፃዋታይ ኢኻ ንዓ ረኣይ ይብሉኻ እሞ ኣቲኻ ኢኻ ትርኢ። 2001፣ 2000 ድሕሪ ሳልሳይ ወራር ነበረ። ኣብ በዓል ኡጋና ኣሸሺ ገለመለ እንዳኸድና ነፃወት ነርና ምስ በዓል ኤርምያስ ወልዳይ፣ ኮኾብ ገብረ ህይወት፣ ምስኣቶም ኮይንና እቲ ፀገማት ክስታይ ንገብሮ ነርና፣ ንፈትሕ ነርና ማለት እዩ ምስቶም ተፃወትቲ። ኣብዚ ኣብ ስቴድዩም ኣብ እትመርሓሉ ፀወታታት ምናልባት ዋሕዲ ናይ ተዓዘብቲ ምስ ምህላው ኣብ ግምት ብምእታው ዳንነት ይብድህ ዶ እዚ ኣብዚ ዝካየድ ፀወታታት ናይ ብሓቂ ወይስ ኣይፍትነንን እዩ ትብል? ከመይ ትሪኦ? ኣብዚ ኮ፣ ኣብዚ ናትና ኮ ከምቲ ክትገልፆ ዝፀናሕካ ዋላ ብፍላይ እቲ ፀወታ ንዳንነት ክብድሃካ ኢልካ ኣይትተብልን ኢኻ። ዳርጋ ዓቕምና እዩ። ዝኾነ ዋላ ጀማራይ ዳኛ መፂሲ ምስቲ ትሪቡን ዝተዛረበካ ሰብ ኢኻ ዝሰምዖ። ቁሊሕ ኢልካ ስታይ ሕብሪ ማልያ ገይሩ ኣሎ ከማን ትፈልጦ ኢኻ። ኩሉ ግዜ ሓደ እንታይ ይገብር ነይሩ መስለካ? በዛ ፀሓይ እንዲ ደኣቱ፣ ታክሲ ናይ ገዛ ኣላ ድሕዛ ኣነ። ሕጂ ምፅእ ተኢለ ጅምር መሰበልና ኣብ ፍርቂ ገለ ምስ በፃሕና፣ "ኣኽርያ፣ ኣኽርያ፣ ኣኽርያ!" ፅንሕ ኢሉ ኸዓ እሪኦ ኣለኹ ኣነ ኸዓ እጥምቶ እየ ኩሉ ግዜ። ፅንሕ ኢሉ ኸዓ "ቱራበሎ፣ ቱራበሎ!" ፀወታይ ጥራይ እየ ዝገብር፣ ግን ኣነ መን ምዃኑ ፈሊጠ እየ ኣለኹ። ኩሉ ግዜ ብፍላይ ሓንቲ ዓመት ቻምፒየን ብሙሉእ እንታይ ከም ድበደልክዎ ንመን እየ ሓውፅየሉ እንድዒ ኣነ ይትርዳኣንን እያ። ዓመት ሙሉእ ከማ ኢሉኒ፣ "ኣኽርያ፣ ኣኽርያ፣ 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 ኣኽርያ" ጥራይ ይብለ። ኣነ እዋ ኣታ ዝወዲ ጣዕመ ይመስለኒ ብል፣ ጣዕመ ድብልዎ ኣሎ ሓደ ድፅውዕ። ኩዕሶ ትከታተል ዲኻ ንስኻ? ትፈቱ ዲኻ ምርኣይ? ብጣዕሚ። ዳኛ ተመዲብካ ድሓለፈትካ ፀወታ ትዝክር ኣላ ዶ? ካብ ኣምፃእኻያ እታ ርእስቲ ማለት እዩ። ሕጂ ኣነ እንታይ እየ ዝገብር መስለካ? ዋላ ናይ ስክሪን ፀወታ ኣዝዩ ዓቢ ፀወታ ከሎ ስቴድየም ተላ ሕማም ኣላትኒ ኣብታ ስቴድየም ኣብኣ መፀ እየ ኮፍ ድብል። ብዙሕ ናይ ክስታይ የብለይን። ድሕርቲ ፀወታ ግን ጉይ ኢለ ከይደ፣ ኣብ ድሃይ ክስታይ ትገብር። ይርኢ ማለት እዩ እምበር ናይ ሃገርና እያ ዝያዳ ምርኣይ ድፈቱ ኣነ። ፀወታ ኣይተሓልፈንን እያ። ዋላ ዳኛ ተዘየለኹ ምናልባት ኣብቲ ናይ ስራሕ ሰዓታት ኣብታ ናይ ፋዱስ ስጋዕ ሰዓት 2 እያ ተሸግረኒ እምበር ብድሕሪኡ ኣብ ስቴድየም ኮይነ እየ ድከታተል ኩሉ ፀወታ። ፅቡቕ፣ ሕራይ ክንሰግር ክንላለ መጀመርያ። ሽመይ ሳምሶም ኣብርሃ ወይ ከዓ ጨለ በሃል፣ ፌደራል ዳኛ እየ። ሕራይ፣ ዳንነት እንታይ እዩ ንዓኻ እስኪ? ብፍላይ ፀወታ ኩዕሶ እግሪ ንኩሉ ብምንፅፃር። ኣነ ንእሽተይ ኣትሒዘ ኩዕሾ ስለ ዝፃወት ዝነበርኩ ብዛዕባ ዳንነት ካብዞም ተፃዋታይ ከለኹስ ንዳንነት ድሕምሙ ነበርኩ ሰብ እየ። ናይ ብሓቂ ተፃዋታይ ከለኹስ ኣሸጋሪ እየ ነይረ። ሕጊ ገለ ስለ ዘይንፈልጥ ነበርናስ ተፃዋታይ ከለኹ ካብዞም ዘሸግሩ ዝነበርኩ እየ። ግን ኣብ ዳንነት ምስ ኣተኹ ብዙሕ ክስታይስ ኣይገበርኩን፣ ኣይተሸገርኩሉን ማለት እዩ። ዓበይቲ ገለ ንፈልጦም ዲያኑ ገለ ኣብቲ ንፃወተሉ ዝነበርና ናይ ገዛውቲ ገለ ገለ ክስታይ ስለ ዝገብሩኻ ንስኻስ ዳኛ ክትኮን ኣለካ ገለ ድብሉና ነይሮም። ሕጂ ብኸምኡ እየ ኣነ ዳኛ ኮይነ። ዳኛ ይድግፍ ድዩ ጋንታ? ዳኛ ንጋንታ ድግፍ ምናልባት ክህሉ ኣይክእልን እየ ድብል ኣነ። ዳኛ ነታ ማልያ ገይርዋ ዘሎ ጥራሕ እዩ ድድግፍ። ሕጂ እቲ ምድጋፍ ብልክዕ እንድዩ። ደጋፊ ናይ ቀይሕ ባሕሪ ደንደን ገለ ክበሃል ኣይክእልን እዩ። ግን ኣብ ገለ እዋናት ከ፣ ንኣብነት ሕጂ ፀወታ ኣብ ዘይትመርሓሉ ንስኻ ኣብ ትሪቡን ኮንካ ኣብ ትዕዘበሉ ሓንቲ ጋንታ ክትስዕር ትደሊ ዶ? ኣነ ምናልባት ኣለዉ ዋላ ኣብዚ ዘለዉ ምሳይ ክሪኦ ከለዉ ናይ ዳኛ ቲፎዞ ጥራሕ ኣብዚ እዋን እዚ። ቀደም ጋንታታት ነይረና፣ ናይ ቲፎዞ ነይርና፣ ገለ ተፃወቶ ስለ ዝነበርናስ ናይተን ንፃወተለን ነበርና ነይርና ንኸውን ኢና። ሕጂ ግን ኣብዚ ስታድዮም ገለ ኮፍ ኢለ ኣነ ካብ ሰዓት ፋዱስ ተልያ ፋዱስ መፅእ፣ ሰዓት 2 ተልዩ ኩሉ ከምኡ እየ ድርኢ። ነቲ ዳኛ ጥራሕ እየ ቲፎዞ ኣነ። ስለዚ ዳኛስ ፍጹም ኣይድግፍን እዩ ማለት እዩ? ኣነ ብናተይ እየ ዝብለካ ዘለኹ ሕጂ። ብናተይ ኣነ ኣይድግፍን እየ። ካልእ ዝድግፍ ክህሉ ይኽእል እዩ። ምናልባት ክህልዉ ይኽእሉ እዮም። ንዖም ሕተቶም። እስኪ ካብ ዘጋጠመካ ፍሉይ ኣጋጣሚታት ምናልባት እናመራሕኻ ፀወታ? እንዳመራሕና ከለና ፀወታ፣ ሓንቲ ፀወታ ይፃወት ነይረ ኣነ ኣብዚ ስታድዮም እዩ። ሕጂ እታ ጋንታ ብዙሕ ኣትይዋ ነይሩ ገለ መለ ጎል ሓሪቑ ሓደ ተፃዋታይ ምፅእ ኢሉ፣ "ባዕ፣ ተዋሪድና እምበር በዞም ደያኑ ገለ መለ፣ እንታይ እዮም እዞም ደያኑ ኣፀሊልኩምና እኳ" ገለ ብል። ኣታ ደሓን ተፃወት ጥራሕ ገለ መለ ብሎ ኣነ። ድሓር ምፅእ ኢሉ፣ "ስማዕ እንዶ ጨለ" ገለ ብለኒ። "ሀ" ተበልኮስ፣ "እንታይ እዮም መምሃራን ጥራሕ ካብ ህንዲ ካብ ደምፁስ ደያኑ ከዓ ድዮም የምፁልና እዮም ካብ ህንዲ" ገለ መለ ኢሉ። እሳ እያ ትገርመና። ሕራይ፣ ሕራይ። ሕራይ፣ እስኪ ግን ከይወዳእኻ በኣ እንታይ ኢልካዮ ሽዑ? ስሒቕካ ዶ ወላ ካርድ ገለ? ኖ፣ ኖ፣ ካርድ ኣይሃብኩዎን። ገሪምኒ እቲ ዘረብኡስ ከመይ ኢሉ ንመምሃራን ዘኪሩ ንዓና ከዓ ከምኡ ምባሉስ ገሪምኒ ኣብ ሜዳ እምበር ዋላ ሓንቲ። ሕራይ፣ ጽቡቕ። መን ክብል ሽም? ሙሉእ ሽም ክንላለ ቅድም። ሳምሶም የማነ ወይ ማርኮ፣ ፌደራል ዳኛ፣ ኣባል ሚኒስትሪ ምክልኻል። ኣብ ዳንነት ብዙሕ ኣጋጣሚታት እዩ ዘሎ። ዘይሓሰብካዮ ነገራት እውን የጋጥመካ እዩ። ኣብ ገሊኡ እዋን ከኣ ድሕሪ ጸወታ ደያኑ መግለጺ ስለ ዘይትህቡ ስምዒታትኩም ኣይፍለጥን እዩ። ዘጣዕሰካ ውሳኔ ገለ ዝዝከረካ ኣሎ ዶ? እዚኣስ ብኻ ገዲፈያ ነይረ ገለ ትብላ? ዘጣዕሰኒ እኮ ኣየጋጠመንን፣ ግን ዝሓለፈኒ ብጣዕሚ ሓሊፍካስ ደይወሰንካዮ ስጋብ ሕጂ ከም ስምብራት ኣብ ኣእምሮኻ ነቲ ውፅኢት ዝቕይር ነገራት ኣሎ ማለት እዩ። ግን ወሲንካ ተጣዒስካ ደይኮነስ ሓሊፍካ ማለት እዩ። ከምዚ ግን ኣብ ብዙሕ ኣጋጣሚታት የጋጥም እዩ ማለት እዩ። ነፍሲ ወከፍ ካልኢት ዳኛ ቋሕ ክብል ኣለዎ። ሓንቲ ፍጻሜ እውን ክትሓልፎ የብላን። እቲ ካልእ እቲ ተጻዋታይ ምናልባት ኩዕሶ ብቲ ናቱ ሸነኽ ኣብ ዘይትመጻሉ እዋን ከዕርፍ ይኽእል እዩ። ዳኛ ግን ንኹላ እታ ኩነታት ክከታተል ኣለዎ። እታ 90 ደቂቕ ከመይ ተሕልፋ? ካልእ ነገር ትሓስብ ዶ ገለ? ትረክብ ዶ ንኻልእ ነገር ምሕሳብ ዕድላት? ኩሉ ናይ ግድን እንዲ፣ ምኽንያቱ ምስ ኩሉ ናይ ማሕበራዊ ጸገማትካ ገለ ኣብ ግምት እቲኻሲ ሓንቲ መዓልቲ ክተጋጥመካ ትኽእል እያ። ገለ ደየቕስነካ ነገር ይመጸካ ኣብ መንጎ፣ ግን መዓስ እዩ ኸኣ ዝመጸካ? እዚ ፍሉጥ እዩ፣ ንድኾነ ዳኛስ ፍሉጥ እዩ። እቲ ጸወታ ድኹም ተኾይኑ እዩ። ሕጂ ኣነ ኣበይ ኣጋጢመኒ ፈልጥ? ኣብ ናይ ደቂ ኣንስትዮ ጸወታ። ሓደ እዋን ኣብ ጾሮና ናይ ደቂ ኣንስትዮ ጸወታ ይመርሕ ነይረ። እቲ ጸወታ ኣንፈቱ ወላ ኣይትፈልጦን እያ። ሕጂ ብዙሕ ከኣ ዲለይ ስለ ዝገብራ፣ ካብዚ ናብቲ ንኽበጽሓስ 10 ደቂቕ ይወስደለን፣ ንፍርቂ ሜዳ ንኽበጽሓ። ኣብዚ ግድን ኢኻ፣ ኣብዚ 10 ደቂቕ ኣብ ገለ ክትወጽእ እስኻ። ሕጂ ኣብዚኣ ገለ ተጋጥም፣ ኣብዚኣ ጌጋ ክትመጽእ ባህርያዊ። ሕጂ እቲ ድኹም ጸወታ ካብቲ ናትካ እንታይ ዝበሃል ኣውጻእካ እዩ፣ ካብቲ ናትካ ኮንሰንትሬሽን። ንጡፍ ጸወታ ተኾይኑ ግን፣ ዋላ ድኾነ ኣጋጢሙ ከማን ዕድል የብልካን ንኽትወጽእ። ምኽንያቱ ንጡፍ እዩ፣ ንስኻ ከኣ ንጡፍ ኣለኻ ምስኡ ማለት እዩ። ሕጂ ኣብ ድኽም ዝበለ ጸወታ ግን ኣጋጥመና እዩ። ካብ ዝረኣኻዮ ብዙሕ ጸወታታት፣ እታ ኣኽቢድካ ዝኣተኻያ ጸወታ፣ ብዘየገድስ ዋላ ከባድ ኮይና ትጽናሓካ፣ ግን ከምዚ ብዙሕ ምድላዋት ናይ ስነ ኣእምራዊ ምድላዋት ዝገበርካላ፣ ኣገዳስነት ናይታ ጸወታ ርኢኻስ መዚንካ ተዳሊኻ ንኹሉ ነገራት ዝኣተኻያ ጸወታ ትዝክራ እንተላ? ኣነ እኳ ንኹሉ ጸወታ ብተገዳስነት እየ ዝቐረበሉ፣ ግን ከም ፍሉይ ሓደ እዋን ኣብዚ ናይ ሓይልታት ማለት እዩ። ንሕና ካብ ሓይልታት ክንመጽእ ከለናስ ነናትና ኣሃዱታት ነይርናና። ነተን ኣሃዱታት ከዓ ነዊሕ ተጻይትናለን ኢና። ክሳብ እንዳበኸና ተጻትናለን ኣሃዱታት ኣለዋ ማለት እዩ፣ ኣብቲ ደረጃ ግንባራት። ደሓር ደያኑ ምስ ኮንና፣ ከም ኒውትራል ንክቕበሉና ብዙሕ ጸገማት ሓሊፉ። ምኽንያቱ ነታ ጋንታኻ ዝነበረት ክህቡኻ ጸወታ ኣሸጋሪ ነይሩ፣ ኣብቲ ኣዳለውቲ ናይቲ ውድድር ማለት እዩ። ምኽንያቱ እፈልጡኻ እዮም፣ በታ ጋንታ ማዕረ ክንደይ ትሓልፍ ነርካ ከም ተጻዋታይ። ከም ዳኛ ኮይኑስ ገለ ናይ ስጋ ክገብር እዩ እሞ ኣይንእትዋን ገለ ዝበሃል ነዊሕ ኣሸጊርና ነይሩ ማለት እዩ። እታ ሓንቲ መዓልቲ ዝሃቡኒ ሽዑ ነዚ ከምዚ ዓይነት ኣተሓሳስባታት ብኸመይ ክትሰግሮ ኢኻ፣ ብኸመይ ኒውትራል ምዃንካ ከም ዳኛ መልእኽትኻ ተሕልፍ ኣዝየ ተዳልየ ማለት እዩ። እታ ብፍሉይ ምኽንያቱ ኣብኣ ኢኻ ከዓ ትምዘን ከም ዳኛ። ስምዒታትካስ ትቆጻጸር ዲኻ? ከምዚ ዓንቶይ ዝበልካዮ ዳኛ ስድግፍ ድዩ ዝበልካዮ? ሓንቲ ነዊሕ ዓመት ተጻወትካላ ጋንታ ግድን እዩ ክትሰዓር ደስ ኣይትብለካን እዩ። ግን ከም ዳኛ ኒውትራል ኮንካ ክትመርሓ ዲኻ? ሕጂ ኣብዚ ፈታኒ። ሕጂ እታ ቀዳመይቲ መዓልቲ ነታ ጋንታ ዝመራሕኩላ ጸወታ ምናልባት ከማን ሓጊዝካያ ከይብሉንስ በዲለያ ክኸውን ኢለ ዝክር ማለት። ጽቡቕ። እስኪ ካብ ዘጋጥሙኻ ከ ደይትርስዖም ፍጻሜታት፣ ከምዚ ኩሉ ነናቱ ደዕልል ደሎ፣ ኣብ ጸወታ እንከለኻ ንተዓዛቢ ከዘናግዖ ድኽእል? ኣሎ። ብፍላይ ተጻወትቲ ከለና ሓደ እዋን ኣብ ዓሰብ ዳኛስ ኣገዳሲ እዩ፣ ዳኛ መቐረት ናይ ጸወታ እዩ ንብል ኣለና። ሓደ መዓልቲ ግን ዳኛ ኣገዳስነት ዘይብሉ መዓልቲ ኣጋጢምና ማለት እዩ። ሕጂ እንታይ ኮይና፣ እቲ ጸወታ ከቢዱ፣ እቲ ጸወታ። እቲ ዳኛ ከኣ ነቲ ሕግታት ክፈላሰፍ ከምዚ ዓንተዊ ጃሎ ተንኪፍዎ ነይሩ። እቲ ሕጊ ደረቕ ክትከዶ ተደሊኻሲ ኣይምቀረልካን። እቲ ማኔጅመንት እዩ እቲ ዝያዳ ሓጋዚ። ሕጂ ኣብ ሕጊ ኣተኪሩ እቲ ዳኛ ገለ ብሎ ብጫ፣ ገለ ብሎ ብጫ፣ ጃሎ ተንኪፍዋ ነይራ ዓንተ ኣይትምቀርና። ሕጂ ኣክንዲ ድዳንሲ ዕግርግር እቲ የላታ ሜዳ። ምስ በዝሐ፣ ምስ በዝሐ እቶም ክልተ ካፒታኖ ተጻዊዖም ጠጠው ዶ ነብሎ፣ ጠጠው ኣቢሎም፣ ደሓን ባዕልና ክንማሳኸር ኢና። ጸወታኹም ቀጽሉ። እዋ፣ ክንማሳኸር ኢና ባዕልና። ዳኛ የድልየና ይብለካ ኣለና፣ ባዕልና ክንማሳኸር ኢና። ኣይንባዳደልን ኢና ንሕና፣ ንስኻ ግን ትብድለና ኣለኻ ኢሉ። ንኽልቲኤን ዳርጋ በዲልዎን ማለት እዩ። እሱ እቲ ሕጊ ደረቕ ብምኻዱ ሲ ነቲ ፀወታ መቐረት ስኢኑ ማለት እዩ። ፅቡቕ፣ ንሰለስቲኹም ሓንቲ ሕቶ ትምልስዋ፣ ብሓንሳብ ክትምልስዋ ኢኹም፣ ወላ ብኣኻ ደሓን ክንጅምራ። ብዙሕ ህዝቢ፣ ንኣብነት ኤርትራዊ እንድሕር ዳ ርኢናዮ፣ እዚ ፀወታ ኩዕሶ እግሪ ናይ ኤውሮጳ ብዓሚቑ እዩ ዝከታተሎ። ንፅብሒት እውን መዓት እዩ ድካታዓሉ። ዓመት ዘጋጠመት ነይራ ፍልይቲ ፍጻሜ፣ ክሳብ ሕጂ ሰብ ይሓተላ እዩ። ሕጂ ንሕና ከዓ ጋዜጠኛታት ኮይና ኣብቲ ናይ ዳንነት ርእይቶ ዳ እዩ ክህልወና ድኽእል ከምቲ ሰብ እምበር በቲ ሞያዊ ኣፍልጦ ክንምልስ ኣይንኽእልን ኢና። ጁቬንቱስ ንሪያል ማድሪድ 3-0 እንዳመርሐታ ከላ ኣብታ ውድእቲ ሰዓት፣ ሪጎለ ረኺባ ሂብዋ ማድሪድ። እስኪ ንስኹም ዲያኑ ነርኩም ተትኾኑ እታ ፀወታ ምሃብካያ ዶ ይምሃብካያ ነታ ፍጻሜ ሰለስቲኹም? በታ ዝነበረት ኮመን ሰንስ ናይታ ፀወታ ከይድካስ ከመይ መወሰንካያ? ፅቡቕ ኣለኻ። እዚኣ ብዙሕ ወላ ኣብ ዳሻሂ ገለ ኮይንና ተኻቲዕና ኣለና። ኣነ እውን ምስቶም ውሕዳት ነይረ ማለት እዩ። ምኽንያቱ ከምዚ ክትንክፎ ዝፀናሕኩ ኣብቲ ሕጊ እንድሕር ደሪቕካስ ወላ ሓደ መዓልቲ እቶም ተፃወትቲ እውን ኣይተድልየናን ኢኻ ክብሉኻ እዮም ማለት እዩ። ባዕሎም ክመሳኸሩ። ሕጂ እታ ሞዴል ናይታ ፀወታ ከዓ ሻዕ መዓልቲ ብኣ ቁሩብ ተዘሪቡ መስለና ብዙሕ ርእይቶታት። ሕጂ ኣነ እውን ኣይምሃብካያን። ክሕግዘካ። ኣነ ወሲንካ እኒኻ ቅድሚ ዳኛ ግን እንታይ ኣሎ መሲልካ? እቲ መቐረት እዩ። ሕጂ ዓንተ ወይ ሓንቲ ፅቡቕቲ ሕቶ ኣምፂኻ፣ ዳኛስ ንተፃዋታይ ወይ ንጋንታ ይድግፍ ድዩ? ሓደ እዋን ሓደ ኢንተርናሽናል ዳኛ ኣሎ፣ ልኡል ሰገድ፣ ደዕለለኒ ማለት እዩ። ሓደ ተፃዋታይ ሲ መሲጥዎ ነው። ንፉዕ ተፃዋታይ። ንዑስ ግድን ኢኻ ትሪት ክትገብሮ። ሓንቲ ንእሽተይ በደል ናቱ ሲ ንዝኾነ ስጉምቲ ኣይተተባብዓካን ኢኻ፣ ከምኡ ዓይነት ተፃዋታይ እንድሕር ረኺብካ። ድሓር ሓደ ሰብ ተኽቲኽዎ፣ ተኽቲኽዎ፣ ተገምጢሉ መፂኡ ዘቢጡ ገዲፍዎ። ዳኛ ኢልዎ፣ እንቋዕ ዓሰ ይገበረካ ኢኻ ኢልዎስ። ምኽንያቱ እቲ ዘድሊ ዘሎ እቲ ተፃዋታይ። ሕጂ ብዛ ፀወታ ናይ ሪያል ማድሪድ ናይ ጁቬንቱስን ከዓ ኣነ ካብታ ሊጎረ ምሃብሲ እቲ ፀወታ ምሕላው መረፅኩ። ምሳኻ ከምዛ ዝበልካያ። ፅብቕቲ። ሕራይ? ኣብኣ ከምዛ ክትበሃለላ ፀንሐት፣ ኣነ ውዱእ ሰዓታት ገለ ስለ ዝነበረስ ብዙሕ ተደይሃብካያስ ኣማራፂ ኮይኑ ይስምዓኒ። ጴጥሮስ፣ ከንታይ ርእይቶ ካብዛ ቅድሚ ምፍናው? ፀወታ ኣብ ከምኡ ዓይነት መድረኽ ምስ በፅሐ ሲ ከመይ ርኢኻያ እሳ ሽዑ? እታ ፀወታ እኮ ከምዚ ማርኮ ክብላ ፀንሐ፣ ስራሕ ናይ ዳንነት ክብድ ብል እንዲፍቲ ውሳኔ። ሕጂ ሓደ ነቲ ተዓዛባይ ክትሕልዎ ትደሊ፣ በቲ ኸዓ ነቲ ዳኛ ኸዓ ዓይኒ ዓይኒ ጥምትዎ ኸዓ ካፒሮን ወረቐት እንደይፍለዩ ኸዓ ኮሚሽነራት ኸዓ ኣለዉ። ብኹሉ ኢኻ ትቕርቀር። ስለዚ ሕጂ እንድሕር ዳ እታ ነጥቢ ክትሓዘካ ኮይና ኸዓ በታ ውሳኔ ክትከይድ ኣለካ። ኣነ ሕጂ ብታ ውሳኔ ዝገበራ ውሳኔ ኣብኣ ቢልና ከምዛ ድበላ ደዕለልናያ ኣነ ሓደ ካብቶም ክትወሃብ ኣለዋ እታ ፔናልቲስ ብትኽክል ዝበልክዋ እየ ኣነ ማለት እዩ። ሕጂ ሲ እታ ስራሓ ማለት እዩ። እሱ እዩ ከዓ መቐረት እቲ ፀወታ ኩዕሶ እግሪ። ምኽንያቱ ኩሉ ሰብ ሓደ ዓይነት ኣተሓሳስባ የብሉን። ሓደ ዓይነት ኣተሓሳስባ እንተለዎ ከዓ ከምቲ ክገልፅዎ ዝፀንሑ ድሩቕ እዩ ክኸውን፣ ኣሰልቻዊ እዩ ክኸውን ማለት እዩ። እሞ ንሰለስቲኹም ኣዝየ የመስግነኩም። የቐንየልና። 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 ርሑስ በዓል፣ ርሑስ በዓል፣ ርሑስ በዓል። ዓመት ጽጋብ፣ ዓመት ራህዋ ይግበረልና።